ካከለት ካይሮስ ሶስተኛ ዙር ድርድር ውጤት ባለመምጣቱ በመካከለኛው ምስራቅ ጦርነት መቀስቀሱ ለብዙዎች እጅግ መጠነ ሰፊ ስጋት ፈጥሯል። ይህን ተከትሎ የዓለማችን ትኩረት ኢራን፣ እስራኤልና የገልፍ ሀገራት ላይ ይሆናል የሚል ግምት አለ። ይህንን አጋጣሚ በመጠቀም የኢትዮጵያ መንግስት በሰሜን ኢትዮጵያ ብሔራዊ ጥቅም የሚያስጠብቅ ዘመቻ እንዲያካሄድ የሚጠይቁ ድምጾች እየተሰሙ ነው። ከዚህ በፊት የተፈጸመ ስህተት ለማረም ትክክለኛው ጊዜ አሁን ነው የሚሉት እነዚህ ወገኖች ዓለም ትኩረቱን ሁሉ በሀያላኑ አሜሪካ፣ እስራኤልና ኢራን ጦርነት ባደረገበት በዚህ ወቅት በህወሓትና በሻዕቢያ ላይ ኦፕሬሽን ማካሄድ አዋጪ ስትራቴጂ ነው ሲሉ ይመክሩም አልጠፉም። የተቃውሞ ፖለቲካ ጎራ አመራሮች ይህንን አስተያየት ከሰጡት መካከል ይገኙበታል። ይህ የሀገሪቷን ብሔራዊ ጥቅም የሚያስጠብቅ ዘመቻ ሲሉ እየጠቀሱት ሓደ ካብቲ ኣብዚ ዋን እዚ ንሰምዖ ዘለና ነዚ ተፈጢሩ ዘሎ ናይ ኩናትን ወረብ ኩናትን መድረኽ ከም ትሪእዎ ዘለኹም ነዚ ኣብ ኢራን ተፈጢሩ ዘሎ ሃጓፍ ወይ እውን ኩናት ንዑ ከም ሽፋን ተጠቂሙ ብልፅግና ናብ ኤርትራ ገፁ ፈተነታት ክገብር ከም ዝኽእል ዝእንፍት ዘረባ ዳርጋ ብብዙሕ መንገድታት ብልፅግና ጥራይ ዘይኮነ ብዙሓት ተዓዘብቲ ናይ ዞባይና ካብ ዝብሉ ዘለዉ ይድመፅእ ዘሎ በታ ፈሚ ኢትስ ኣክቹሊ ብግምጣሉ ክትርዮ ትኽእል ኢኻ እዚ ማለት ኤርትራ ኢፍ ዴይ ዋን ሜክ አ ሙቭ ምናልባት ኤርትራ እውን መብዛሕቲ ግዜ ኤርትራ ክትገብር ትኽእል ወይ እውን ስጉምቲ ክትወስድ ትኽእል ከም ዘይኮነት ገይሮም ድዮም ዝወስድዎ በት ኤርትራ ብግምጣሉ ነዚ ገይም እዚ ወላ እውን እዚ ናይ ህወሓት ለንቀነ እናረሰነ ዝመፁ ዘሎ ናይ ፋኖ እናረሰነ ዝመፁ ዘሎ ዲስ ኣር ኖት ሃንደበት ዘጋጥሙ ዘሎ ጌርና ክንወዞም የብልና ኩሉ ነገር ካልኩሌትድ ኮይኑ ኤቭሪባዲ ኢዝ ካልኩሌቲንግ ኔክስት ሙቭ ናቱ ካልኩሌት ኣብ ምግባር እዩ ዝርከብ ማለት እሳቶም እቲ ነቲ ናቶም ዘለዎም ሓይሊ ዝያዳ ንምዕባይ ብዙሕ ስጉምትታት ክገብሩ ንርኢ ኣለና ብፍላይ ብልፅግና ኣብ ሰፊሕ ዝኾነ ናይ ኣፅዋር ሽመታ ጌሉ ከይድሎ ምስታ ፅበት ናይ ርእሱ ብዙሕ ግዜ ናይ ስትራቴጂካዊ ስሕተት ይፍፅም እንድዩ ሓንቲ ካብታ ክገብራ ክፍትን ዝኽእል ቅድሚ ሕጂ እውን ብዙሕ ግዜ ክዛረቡ ሰሚዕናዮም ኢና ናይ ቬኔዙዌላ መራሒ ኣብ ዝተታሕዘሉ ከምኡ ክንገብር ኢና ዝብል ሓሳብ ነይሩ እዛ ናይ ቬኔዙዌላ ንምግባር ስፔሻል ኮማንዶ ከም ናይ ደልታ ፎርስስ ገለመለ እንተለካ ጥራይካ ክትገብሮ ትኽእል እሱ እንተዘይብልካ ግን እንታይ ክትገብር ከም ትኽእል ፍሉጥ እዩ ከድካ ምጭፍጫፍ ወይ ከዓ ምድብዳብ እዩ ስለዚ እዛ ኣብ ኢራን ተገበረት ከምኡ ድማ ኣብ መን ኢኻ ትብሎ ኣብ ቬኔዙዌላ ዝተገበረን ክልተ ዝተፈላለየ ስትራቴጂታት እየን ወላ ኮነ ሓደ ዕላማ እንትኾነ ተመሳሳሊ ስትራቴጂ ክልቲአን ድማ ዕላመን ሬጂም ቸንጅ ዕላማ እዩ ናው ዝብልዎ ዘለዉ ንሽተይ ንስማዓዩ ሓደ ኣሊያንስ ፍራንስ ዝበሃል ኤፍፒ ዝበሃል ዘውፅኦ ሪፖርት ስምዕዎ ኣብዚ ብደገፍቱ ናይ ህዳሰን ለውጥን መራሒ ተባሂሉ ይፅዋዕ ብገሊኦም ድማ ኣብይ ኣሕመድ ኣፍ ደገ ባሕሪ ንምርካብ ኣብ ዝገብሮ ዘሎ ፀቕፂ ነቲ ብኽፋል ዝረግአ ዞባ ቀርኒ ኣፍሪካ ሓዊ ከባርዕ ዝኽእል ተፃባኣይ ሰብ እዩ ክብል ማዕከን ዜና ኣሶሼትድ ፕረስ ገሊጹ ኣሎ ዝሓለፈ ሰንበት ኣብ ደቡብ ኢትዮጵያ ኣብ ዝርከብ ስታድየም ሓዋሳ ኣብይ ኣሕመድ ናይ ኢትዮጵያ ፍሉይ ሓይሊ ምንቅስቓሳት ዘርኣየሉን ብሰፊሑን ጎረቤት ሃገር ኤርትራ ዓቕሙ ንምርኣይ ተባሂሉ ዝተገብረ ተፃብኦ ዝመልኦ ሰልፊ ኣካይዱ ዝበለ ኣሶሼትድ ፕረስ ኣብቲ መድረኽ ፈተኹም ፀላኹም ኢትዮጵያ ብዘይ ኣፍ ደገ ባሕሪ ኣይትተ رفني أزبل بانر تزرقي حرة حد وتهدر دما نبى ودب عسب مع صوصير وكأتو يرأني ركبل تبسيبو عسب كابش عند شعات 209 جميرة دحر 10 عامات زوات سدوكينات كابيتو بيعتفليا أكل إرتراح تكون كإلى كبلون اتمع كان زين وسيخ حبيرولو مبزحته نايتو بيعنقدي بودب جوبت زحلف كينو أب عمد كساب حد نتبح مشت بليون دولار زبط حبرتو كفلتي حتت أب لندن زمربرو أفريكا براكتيكس تبعالات كال كم زغلط أدما إزوات إثيوبيا كساب كرباوان كابتها هاجر زلوا كله نايوس عشر في زبالة صاحب الجليد سولو قدما مينيستر إثيوبيا أبي أحمد ملو عينو أبى ودب عسب عم بيرول زبالة أشويتر بريس إتا أبي أحمد بزعبا ودب عسب زلوا مرجسجن مس بريزيدنت إيرترا إسياس أفوركن محازوتو من الباتون مرحلة تجري زت قالله زجاج وكينات كي لعل نحك سجات فتيرول لك بلا ملاخيتو كم تزفلت أب قربات تزفتر زلوا تفاعت زسع بكونتات بفتصوم زي تعرف كوانت خونه بزي أحجراو إدمت تتاوجن أتوم تتابعت حيلتات نخوك وتعصروا ويون نمقراتو أتجمع نبض خونه حدث زباو كينات كاتو يخلو يوم قبل انترناشنال كرايسيس جروب أبز حلف جمجامو دمدي محلفيو أبى ما أكلت وترزلو أبي أحمديو نسوا درب عن حدا عمتن كله كاب زي فلت درجات العيلو بخلتش عن 10 شو من تناقض أوروبيين ناب سلطان زمته كم لو تزرع اللي جبراو نتزغت المرحاي كبليو مع كان زينا أشيتر بريس نت مرحا جليس وزلو قدما مينيستر إثيوبيا أبي أحمدن بريزيدنت إيرترا إسياس أفوركن صبغ محزنة فتيرهم نيرهم أبتي عناو كينات تجراون بتمرت ሕጂ ከም ዝሰማዕናያ እዚኣ ዘረባ ኣብ ተፈላለየ ተመሳሳሊ ዓይነት ትንተናያ ትመጽእ ዘላ እዚ ትንተናታት እዚ ወይ እውን እዚ ገምጋማት እዚ ዝመጽእ ዘሎ ግን على الهوا ኣይኮነን ካብ ዜሮ ዝመጽእ ኣይኮነን ንነዊሕ እዋን ከላምዱና ጸኒሖም
there was this በተደጋጋሚ ቶም ቲንክ ታንክ ናይ ኢትዮጵያ ወይ እውን ናይ ናራቲቭ ሼፕ ወይ ከነቲ ፕሮፓጋንዳ ናይቲ ብልጽግና ዝነጽሑ ዝነበሩ ዘተንብህዎ ዝነበሩ ስለዚ this is nothing special ዓቕሚ ስለ ዝሓፀሮም እዮም ክሳብ ሕጂ ዘይፈተኑ ዘለዉ እምበር እንታይ ክገብሩ ከም ዘልዩ በተደጋጋሚ ነጊሮም ነይሮም እዮም Eritrea, we call it Bahar Nagash. It means provincial coast or provincial coast or region ruled by Alula, for example, in the latter years. So for now, Ethiopia has set the agenda now because this is an issue that has to be addressed now. If we postpone it for 20, 30 years, our kids, our generation, our children and children, they will be faced with the same problem. If we address it now, it means we are being transparent, and also secondly caring for all upcoming. እንታይ ይብላ ኣሎ መሲልኩም መጀመርያ እዚ ኤርትራ ዝበሃል ሎሚ ኣይነበረን ኣብ ታሪኽ ኣይነበረን ጥልያ ምስ መፀ ዝመፀ እዩ ቀደም ዞባ ናይ ኢትዮጵያ ባሕሪ ነጋሽ ኢና ንብሎ ነርና ቦልሽት ሓሳዊ ንሰብ ዓቢ ንሰያብ ሰብኣይ ሓሳዊ ይበሃልን እዩ ተጋጊኻ እዩ ዝበሃል ግን ከመይ ጌርካ ምስቲ ድርቅና ናይ ተሓሶቶም ሲ ህድእ ኢልካ ክትምልሰሎም ከቢድ እዩ ብዝኾነ ሓንቲ ካልኣይ እንታይ ይብላ ኣሎ ታቀን ተገድሰን እንታይ ይብል እቲ ምዝምባዕ ናይ ታሪክ ከም ልሙድ ጌርና ወሲድና እንዲና ከም ልሙድ ክንወስዶ ይግባአን እዩ ከቆጣዕና ይግባእ እዩ ግን እታ ቀንዲ ኣገዳሲናቱ ድሌታትና ገሊፅና ኣለና ሎሚ እንተዘይጌርናዮ ድሕሪ 20 ዓመት ደቅና ክመፁ እዮም ከምኡ ክብሉ ክመፁ እዮም ስለዚ ንሳቶም ምምፅኦም ዘይተርፎም እንተኮይኑ ንሕና ሓላፍነታውያን ኮይንና ሎሚ ነዚ ስጉምቲ እዚ ክንወስዶ ኣለና እዩ ዝብል ነዚ ነዊሕ ኤቪደንስ ከም ዘለዎም ጭብጢ ከም ዘለዎም ታሪካዊ ሰነድ ከም ዘለዎም ይዛዝብ ኩሉ ሓሶት እዩ ግን ባድላ ተኸዲንካ ክራባታ ጌርካ ኣብ ሃይ ዴፊኒሽን ቴሌቪዥን መፂኻ ፕሮፓጋንዳ ዝጅ ፕሮፌሰር እዩ ፕሮፌሰር ብሩክ ዝበሃል ናይ ዲፕሎማሲ ሓላፊ ናይ ዲፕሎማሲ ስልጠና ዝህብ እዩ ነቲ ሓሶትን ፕሮፓጋንዳን ዳርጋ ብልፅግና ባሕሪ ካብ ዝብል ጀሚሩ ክሳብ ኣብ ዝቐረባ ነዛ ኣጀንዳ ናይ ባሕሪ ዘሸራሽራ ዘሎ እዩ ሓደ ካባቶም መዓት እንዲኦም ሓደ ካባቶም እዩ ስለዚ ካብቶም ምሁራትን ናይ ዲፕሎማሲ ተመክሮ ዘለዎም ዲፕሎማሲ ንዝመፅእ ወለዶ ድምህር እዩ ነቶም ናይ ዲፕሎማሲ ናይ ኢትዮጵያ ኩሉ ግዜ ይምህሮም እየ እናበለ ኣብ ኤክስ ናቱ ፖስት ይገብር እዩ ካልእ ዘረርባ ነዛ ሰምዋ ፀናሕኩም ቤላ ገይሩ ናብቲ ሓድሽ ወለዶ ኣስጊርዎ ኣሎ ብዩኒቨርሲታቶም ገይሮም ብቲንክ ታንካቶም ገይሮም መፅሓፍቶም ገይሮም ብኢንተርኔት ገይሮም ጅድማ በቲ ኣይድ ገለ ዝብልዎ ዘለዉ ኣስጊሮም እዮም ናብ እንታይ ማለት ያነ ኤርትራ ቻሌንጅ ኣለዋ ብድሆይ እዚ ምክንያቱ ንፍተዎ ንፅላዮ እዚ ኢትዮጵያ ዝበሃል ጎረቤት ሃገርና እዩ ንፍተዎ ንፅላዮ ኢትዮጵያውያን ብዙሕ ህዝቢ ኣለዎም እቲ ፅቡቅ እዚ እቲ ፅቡቅ ወገኖም ክኸውን ከሎ ብዙሕ ህዝቢ ኣለዎም ዓብ ሃገር እዩ እቲ ኣሉታዊ ወገኖም ንዖም ድማ ንዓና ድማ ኣድቫንቴጅ ማለት እዩ ስምረት ዝበሃል ዘይብሉ ሃገር እዩ ብሙሉእ ዝቃፀል ዘሎ ሃገር እዩ ናብኡ ክሓልፍ ሕጂ መዓት ሽግራት ዘለዎ እዩ እቲ ስርዓት ድማ ኣብ ሰንኮፍ ጠጠው ኢሉ ዘሎ እዩ ኣብ ሰንኮፍ ጠጠው ኢሉ ዘሎ እዩ ስለዚ ልክዕ ከምቲ ንሱ ድሕሪ 20 ዓመት ወይ ድሕሪ 10 ዓመት ድሕሪ 30 ዓመት ክትመፀና እዛ ዘረባ እዛ ጉዳይ እዚኣ ዝብል ዘሎ ኤርትራውያን ድማ ኤግዛክትሊ እዛ ፈተና እዚኣ ኣብ ዝኾነ ግዜ ክትመፀና እያ ከምዚ ናይ ሕጂ ዕድል ግን የጋጥመና ዶ እዩ እንታይ ማለት እዩ ክወረና ኢሉ ይመፅእ ኣሎ ንዓና ክሃርም ኢሉ ይመፅእ ኣሎ ግን ዓቕምካ የብሉን ዓቕሚ የብሉን ካ ንሕና ይኮና ንብል ዘለና እንኳላይቶም ፈተውቱ ደገፍቱ ዓቕሚ የብልካ ንብልዎ ኣለዉ ስለዚ this is going to be a very interesting moment in history ኣዝዩ ኣገዳሲ ግዜ ኣብ ታሪክ እዩ ክኸውን ሕጂ እዚ ኩሉ ዝበሃል ዘሎ ንምንታይ ዕላማ እዩ እንድሕር ኢልካ ነቲ ባይታ ዘሎ ኩነታት ንምሽፋን እዩ ኩሉ ግዜ ከምየ ዝብለኩም እቲ ዝገብርዎ ዘሎ ዓጀውጀው ኩሉ ነገር ለውጢ ነቲ ዘሎ ኩነታት ንምሽፋን እዩ ሓንቲ ኣብዚ ካልእቲ ኣርቲክል ወይ ካልእ ለንቀነ ክዘውር ዝቐነየት እዚያ ስምዕዋ Teach Ethiopia as Eritrea conflict looms. As African leaders gathered last week at the African Union Summit in Addis Ababa, discussions on water sustainability barely touched the growing threat of conflict on Ethiopia's borders. Ethiopian Prime Minister Abiy Ahmed has called for sea access, raising tensions with neighboring Eritrea, while reports indicate troop mobilizations, civilian displacement, and restrictions on media coverage. A tense calm before a possible storm. Visiting Khartoum, Sudan's military leader, General Abdel Fattah al-Burhan, told reporters he wants no part in Ethiopia-Eritrea hostilities and has
ሕጂ እንታዩ ኣብዚ ከም ንሪኦ ዘለናን ከም ንሰምዖ ዘለናን ሓደ ነገር እዩ ኣብ መንጎ ሕብረት ኣፍሪካ ሓደ ካብቶም ጎተቶ ዝኾኑ ኦርጋናይዜሽንስ ብፍላይ ንኤርትራ ድማ ኦኬ ከም ኤርትራ እውን እኮ ኩሉ እቲ ኦርጋናይዜሽንስ ኣብ ዓለም ዘሎ እውን ኣንጻርና እምበር ፈታዊናን ደጋፊናን ከም ዘይኮነ ከም ጭቡጥ ሓቂ ጌርና ንወስዶ እዩ ሕብረት ኣፍሪካ ግን ንሱዳን ትኾኑ ዘላ ኩነታት እናረኣየ ከሎ ናይ ትግራይ ኩነታት ናይ ኣምሓራ ኩነታት እናተዓዘበ ከሎ ናይ ኦሮሚያ ኩነታት እናተዓዘበ ከሎ ولا حنت قبر بزي مخالو كل سبي تقريم زلو and for whatever reason انتهي تمخنيات يرداننيو اب كويناتنا ايران قلطيف مغلصوسيو we are concerned قبل ريايانه بامريكا كمون اسرائيل اب ايران زغبر وسي سكفتاتاتن سكفتا كم تسمعوا زلو يزاربالو كوينات مزجمر concern لان كابت بالافكر ابت كومنت سكشن كلهم كي ኣብ ዓድኻ ዘጋጥም ዘሎ ንስኻ ኮፍ ኢልካ ኣሎ ዘለኻ ዘሎ ፀገም ኮንሰርን ዘይገበረካ ወይ እውን ስክፍታ ዘይፈጠረልካ ኣብ ዓዲ ማዕዶ ዘሎ ፀገም ቤን ገይሩ ኮንሰርን ዝፈጥረልካ ዝኽእል ከመይ ዝበልዎ ርሙስ ኦርጋናይዜሽን እዮም ዝብሉ ዘሎ እሱ ጥራይ ግን ኣይኮኑን ጉዳይ ናይ ሱዳን ትሪኦ ኣለኻ ሱዳን ኣብ ከመይ ደረጃ ወዲቓ ኣላ እንታይ ዓይነት ፀገም የጋጥማ ኣሎ ዩኤን ብየማንን ፀጋምን ብዝተፈላለየ መንገዲ ኣብቲ ሃገር ጆኖሳይድ ይፍፀም ኣሎ ግፍዒ ይፍፀም ኣሎ ስቃይ ይፍፀም ኣሎ ይብል ኣሎ እዚ ኩሉ እናተፈፀመ ከሎ ስለምንታይ ካብኡ ተማሂሮም ነዚ ጉዳይ እዚ ነዚ ሕጂ ከጋጥም ዝኽእል ዝበሃል ዘሎ ዓበ ኩናት ብልፅግና ናብ ሰሜን ገፁ ክገብሮ ዝደሊ ዘሎ ኩናት ስለምንታይ ሕብረት ኣፍሪካ ዝለዓለ ዲፕሎማሲ ንክገብር ዘይፅዕር ወላ እኳ እንተዘይተዓወተ ስለምንታይ ዘይፍትን እስከ ድሓን ኤርትራ ይፀልእዎ እዮም ኣካል ናይቲ ኤርትራ ክጠፍኣሉ ዝደሊ ኦርጋናይዜሽን ይሱ ንባዕሉ እሱ ንግደፎ ድሓን ንግደፎ ከም ንቡር ስለ ዝወሰድናዮ ንኤርትራ ተፃብኦ ናታ ኩሉ ግዜ ከም ዘለዎ ጌርካ ክትወስዶ ኮንስታንት ፋክተር ማለት ተጻበው ይመን ኤርትራ ሁሉ ግዜ ተጻበው ኣለዋ ትግራይ ዝበሃል ኩናት ይመጽእ ከም ዘሎ ዳርጋ ኩሉ ዓይነት ዋርኒንግስ ኩሎም ዓይነት ናይ መጠንቀቕታ ሓበሬታታትን ናይ መጠንቀቕታ ዝወሃቡ ትእዛዛትን ኩሎም ሓሊፎም እዮም ኩሉ እቲ ዋርኒንግ ሓሊፍ እዩ ሶ እቲ ኩናት ስቂሉ ዲ ዝፅበዮ ዘሎ ክሳዕ ክንዱ ድያ እቲ ብልፅግና ተቆፃፂርዎ ዘሎ ሓደ ግዜ እንታይ ዝብል ዘረባ ኣሎ እቲ ብልፅግናሲ ሓደ ርሙስ ስርዓት ይንብል ርሙስ ስርዓት ክኸውን ይኽእል እዩ ብልፅግና ንክህሉ ዝደልዩ ግን ኣዝዮም ብዙሓት እዮም ዳርጋ ኩላቶም ፀደፍደፍ ዝብሉ ዘለው እቲ ብልፅግና ዳርጋ ንኩሎም ድሌታቶም ኣጀንዶም ከሳልጠሎም ስለ ዝኽእል ዘሎ እዩ ንኩሎም እዚ ሕጂ ለንቀነ ፅዑቕ ዝኾነ ዲፕሎማሲ ንሪኦ ዘለና ኣብ ኢትዮጵያ እንታይ ማለት ንግዲ ኣለዋ መሻርክቲ ኣብ ዕዳጋ ኣሎ ፍርገሪ ንኩሎም ሃገራት ዘገድስ ኣይኮነን ክሳዕ ክንዱ ዘገድሶም ኣይኮነን ግን እቲ ኢትዮጵያ ዘላቶ ኩነታት ስክፍታ ይፈጥረሎም እዩ ስክፍታ ይፈጥረሎም ድማ ናይ ድንጋፆ ኣይኮነን ረብሓ ኣለዎም እዩ ስለዚ ከም ብልፅግና ዓይነት ስርዓታት ኩላቶም ከኸም እዮም ሶማልያ እንተኸይድ ከኸም እዩ ዳርጋ ኩላቶም ደጋጊፎም ዘንቀሳቀስዎ እዩ ሱዳን እንተኸይድካ እጅብ ከም የለን ግን ዋላ እቲ ሰራዊት ሱዳን ዝበሃል እውን ብዘይደገፍ ዝንቀሳቀስ ኣይኮነን ግብፂ ገለ ይብል ቀጠር ገለ ገብር ቱርኩ ገለ ሰድድ ስዑድያ ገለ ሰድድ ኤርትራ ትገብር ከምዚ እዩ ኩላቶም ከም እዮም ከምዚ ዓይነት መድረኽ ምስ ናይ ኤርትራ ዘለና ኣካይዳ ምስቲ ዘለና ንፅል ዝበለ ካብ ካልእ ማለት እዩ ናትካ መንገዲ ጥራይ ብነፍስኻ ጥራይ ክትመሓደር ምፍታን ቀሊል ዘይኮነ ብድሆ እዩ ተራ ኤርትራውያን ብጀካ ከምዚ ሕልፍ ዝበለ ሓንቲ ፀገም የብልናን ዝብሉ ሰባት ኣለዉ ኦኬ ፋይን ይግበር ከም ኣፍኩምን ከም ሓሳብኩምን ይግበረልና እየ ዝብል ኣነ ግን ሪያሊስት እየ ኣነ ኣብ ክውንነት ዘሎ ክርእየ ዝፍትን እቲ ክኾነ ዝደልዮ ዘይኮነስ እቲ ክውንነት ዘሎ ምርኣይ ኣገዳሲ እዩ ክውንነት ድማ ኤርትራ ንሽተይ ሃገር እያ ወላ እኳ ብዙ ፀጋታት ዘለዋ ተኾነ ንሽተይ ሃገር እዩ ውሕድ ህዝቢ ድማ እዩ ስለዚ ውሕድ ህዝቢ ዘለዎ ኩነታት ኣንቢብካ ንዑ ዝምጥን ነገር ክትገብር ምኽኣል ኣገዳስነት ኣለዎ ኢና ንብል ምክንያቱ ፕሬዚደንት ኢሳያስ ታርጌት ዝገበረ ፖለቲካ ኣነ ኣብዚ ሰልቺኒ ከም ፃልኩም ስለዘይደሊ እምበር ዘይተኣደነ ሓበሬታ ይወፅ ወርስ ገና ሃፕን ናይ ፕሬዚደንት ኢሳያስ ዝኾነ ተጋጢሞ ወርስ ገና ሃፕን እንታይ ክንገብራ ኢና እዛ ሃገር እዚኣ ብኸመይ ክናትዋ ኢና ኣብዚ ሓንቲ ላትኩም ከማን ከም ፃልኩም ሲ ኣይሓፍሩን እዮም እኮ እዚኣቶም ንባዕሎም ኣብ ሰንኮፍ ዘሎ ስካሲ ከምዚ ክትሓስብ ከለካ ግን again ፀላይኻ እንታይ ሓስብ ኣሎ I really want you everybody to care for it and where was that one ገጽ ነዚ መጥቃዕቲ ሃንደበታዊ መጥቃዕቲ እስራኤል ኣብ ልዕሊ ኢራን ስዒቡ ኢትዮጵያ ኣብ ልዕሊ ኤርትራ ሃንደበታዊ ስጉምቲ ክትወስድ ትኽእል እያ ዝብል ድማ ካልእ
ወታደራዊ ፖለቲካዊ ዞባዊ ትንታነ ተዋሂቦሎም ኣብ ማእኸላይ ምብራቕ ኣብ መንጎ ኣሜሪካን ኢራን እንዳተጋደደ ዝኸይድ ዘሎ ወጥሪ ስዒቡ ሓድሽ ወታደራዊ ቅልውላው ኣብ ቀርኒ ኣፍሪቃ ከስዕብ ይኽእል እዩ ብዝብል ስጋት ብተንተንቲ ጂኦፖለቲካ ሰፊሕ ይዝረበሉ ኣሎ ብመሰረት እዞም ተንተንቲ ኣሜሪካ ኣብ ልዕሊ ኢራን ወታደራዊ መጥቃዕቲ እንተደኣ ፈፂማ ኢትዮጵያ ነዚ ዝተኸፋፈለ ኣቓልቦ ዓለም ከም ምቹ ኣጋጣሚ ተጠቒማ ኣብ ልዕሊ ኤርትራ ወታደራዊ ስጉምቲ ክትወስድ ትኽእል እያ ዝብል ዓብዪ ስጋት እንጸላልሎም እቶም ተንተንቲ ከም ዝምልከትዎ ኢትዮጵያ ከምዚ ዓይነት ወሳኒ ስጉምቲ ክትወስድ ትኽእል ቀንዲ ምኽንያት ዲፕሎማስያዊ ፀቕጥታት ዓለም ንምምላጥ ዓበይቲ ሓይልታት ዓለም ውድብ ሕብረት ሃገራት እውን ኣብ ማእኸላይ ምብራቕ ክካየድ ዝኽእል ገዚፍ ኩናት ምስ ዝፅመዱ ናብ መንጎ ኢትዮጵያን ኤርትራን ዝፍጠር ጎንፂ ውሕድ ዲፕሎማስያዊ ቆላሕታ ክረክብ እዩ ዝብል ስልቲ ክህሊ ይኽእል እዩ በዚ ድማ ኢትዮጵያ ማሕበረሰብ ዓለም ኣብ መንጎ ከይኣትውን ቱርኪ እድሜያቸው 80 ዓመት ሆነው እጅግ አሳሳቢ ምክንያት ተተሾምኩም የሚል ፉክክር በመፍጠር ሰራዊቱን ሊያስቆጥ ይችላል ልና የለውም ሲሉ ጀነራሎች ይወቅሳሉ። ተመሳሳሊ ካብ ብዙሕ ዝወፅእ ዘሎ ሓበሬታ እዩ እዚ እንታይ እዩ ኣብ ኤርትራ ክፍተን ዝኽእል ወይ እውን እቲ ሓሳብሲ ዳርጋ ኣብቲ ናይ ብልፅግና ሰርክልስ ካብ ብዙሓት ሰሚዐ ኣለኹ ኣነ ሸለል ኢለ ስለ ዝሓለ እምበር ካብ ብዙሓት ይወፅእ ብፅሑፍ ዝወፅእ ኣሎ ብነዊሕ ትንተና ዝወፅእ ኣሎ ብብዙሕ ብኣርቲክልስ ደረጃ ዝወፅእ ኣሎ ስለዚ ፕላን ኢዝ ሕሉፍ ሓሊፍዎም ሕጂ ትግበር ኩናት ሓንቲ ኣርቲክል ዘውፅዋ ሕጂ ዝግበር ኩናት ድሕሪ ሕጂ ዝግበር ወይ እውን ሕጂ ክነኣትዎ ንኽእል ኩናት ኤርትራሲ ነቲ ፀገምሲ ብመሰረቱ ክፍታሕ ክኽእል ክገብሮ ክኽእል ኣለዎ ዝብል ኣብ ሆርን ሪቪው ዝበሃል ኣውፂኦም ነይሮም እንታይ ማለት እዩ ንኤርትራሲ ክንድምስስ ኣለና ዝብል እዩ ካልኣርሲ ይኮነን ምክንያቱ ቅድሚ ሕጂ ደርጊ ይኹን ካልኦት ሓይልታት ዘይገበርዎ ንሳቶም ክገብርዎ ዝኽእልሎም እንታይ እንድሕሪ ኢልካ ጠቕላላ እንድሕሪ ዕድል ረኺቡ ማለት እዩ ንህዝቢ ኤርትራ ምድምሳስ እዩ ምክንያቱ እቲ ካልእ ኩሉ ዓይነት ተፈቲኑ ሓፂኖምን ገለመለም ኩሉ ገይሮም እዮም ስለዚ ትንኩ ክገብርዎ ዝኽእሉ ንኩሉ ህዝቢ ኤርትራ ደምሲስካ ነታ ኤርትራ ጥራይ ኣትሪፍካ መሓዝ እሱ እዮም ክገብሩ ክፍትኑ ዝኽእሉ ኣዲስ ነገር ሃብ ብግምጣሉ ነዚ ንዛረብ ዘለና ኣብ ስግኣትን ስክፍታን ስለ ዘለና ኣይኮነን ኤርትራ ዝበለፀ ኣብ ዝሓለፈ 20 ዓመት ድሕሪ ኩናት ናይ ባድመታት ኣብ 2000 ክውዳእ ከሎ ዝነበረና ደረጃ ሓይሊ ምናልባት ኤርትራ ኣዝዩ ብዙሕ መንእሰይ ኣዝዩ ሓውሓው ዝብል ሃገራውነት ነይርዋ ብልፅግ ኢትዮጵያ ግን በንፃሩ እንታይ ነይርዎም ሽዑ ካብኡ ናብ ሓድነት ነይሩ ምክንያቱ ቤላ ገይሮም እዮም እቶም ህወሓት ነታ ኩናት ናይ ባድመ ሸይጦም ኣብቲ ህዝቢ ንኩሉ እቲ ህዝቢ ድማ ኣብ ጎኖም ጠጠው ከም ዝብል ገይሮም ሎሚ ከምኣ የላን ሎሚ ብግምጣል እዩ ኩሉ ኢትዮጵያ ኣብ ጎኒ ኤርትራ እዩ ዘሎ ክንብል ንኽእል ብሕፅር ዝበለ ኩሉ ኢትዮጵያ ኣብ ጎኒ ኤርትራ ኣሎ ኤርትራ ምስ ፋኖ ክሰርሕ ትኽእል ምስ ሸነ ክሰርሕ ትኽእል ምስ ዓፋር ክሰርሕ ትኽእል ድሮ ናይ ኣብ ዓፋር ትገብሮ ዘላ ምንቅስቃሳት ኣዝዩ ዘገርም እዩ ዘሎ ምስ ትግራይ ወይ ህወሓት ኣብዚ እዋን እዚ ዳርጋ ኣብ ናይ መወዳእታ ደረጃ በፂሑ ኣሎ ስለዚ we have all the advantages ነቲ ታሪኻዊ ነጥቢ ምቕያር ንምግባሩ ከገድሰና ዝኽእል ስለዚ እንታይ ማለት እዩ ኣብዚ እንታይ ብሎ ኢትዮጵያ እንታይ ትደሊ ክስዕቁ ትኽእሉ ኢኹም መስሓቅ እዩ እዚ ግን እንታይ ከም ዝደልዩ ክነግሩና ከለዉ ግን ኩሉ ግዜ ወላ ፀላኢ ክዓሻ ይኹን ደንቆሮ ይኹን ባዶ ይኹን እንታይ ይደሊ ክነግረካ ከሎ እሱ በላ ቢልካ ስማዕ ልቦና ኢትዮጵያ wants ሓደ መጋበርያ ትደሊ ይብሉ ናይ መጋበርያ ክትከውን ካብ ዝሓስን ከሎ ይወደ so ኢትዮጵያ ሓደ መጋበርያ መራሓ መስመራ ትደሊ and they seek a client state ነፍስኻ ወዲ ናብ ካልእ ተላግባ ኢኻ ሓንቲ መጋበርያ ትኸውን ሃገር ይንደሊ ለና ንናትና ረብሓ ተገልግል ይብሉ ወላ ተዘረባ እውን እኮ ከምልሰካ ዝደሊ ምክንያቱ ሓደ ሙሉ ብሙሉ መጋበርያ ኮይኑ ዘሎ ሃገር ከምኡ ይሓስብ ክብል ከሎ ዘገርም እዩ this mirrors historical US strategy in Latin America دحين بريزنت سياس 8 عمتو has named no successor ስለዚ بريزنت سياس ኣብ 8 ዓመቱ ተካእናቱ ኣይነገረና ኣሎ ምክንያቱ እንተተኪዩ ዕልዋሕ ገብርዎ ክእሉ እዮም ኣሚን ሃው ብኸመይ መንገዲ ትሰርሕ ናትካ ተካኢ እንተነጊርካሲ ብኸመይ ዕልዋ ዝመፀካ ብግምጣሉ እያ ነዝርዮ ናትካ ተካኢ ናትካ ላይን ኦፍ ኮሚኒኬሽን ላይን ኦፍ ሰክሰሽን ብሎ ኣብ ኮርፖሬሽንስ ኣብ ካምፓኒታት ክሰርሑ እንተኸልኩም ትሰርሑ እንተነርኩም ትፈልጡ እዮም እዚ ሰክሰሽን ላይን ይበሃል ስለዚ መን ንመን ክትከኦ ከም ዝኽእል እታ ንፅህቲ እታ ጥዒት ካምፓኒ ሰክሰሽን ፕላን ክህልዋ ኣለዎ እዮም ዝብሉ ነቲ ዘለካ ፕላን ግን ፓብሊክሊ ትነግሮ ማለት ኣይኮነን ካልኦትም ክሰርቁልካ ስለ ዝኽእሉ ሓንቲ ሃገር ግን ንኣብነት ኤርትራ ፕሬዚደንት ኢሳያስ ጥራይ ፕሬዚደንት ናታ ኢልና ኣለና ስለዚ ኤርትራ ብሓደ ብፕሬዚደንት ትመሓደር ሃገር ስለ ዘላ ዳርጋቲ ስትራክቸር ናይቲ መንግስቲ ምስ ንጉሳውያን ሃገራት ኢኻ ክትቆፅራ ትኽእል ነጋውስ እንታይ ይገብሩ እቶም ነጋውስ መን ትሕቲኦም ኣነፂሮም ዘይነገሩ
ናይ ስልጣን ውግኦም ትፈጥሩ ናይ ስልጣን ውግ ይፍጠር ፓወር ስትራግል ይፍጠር ንኣብነት ኣብ ህሉ ኩነታት ክንዛርብ ኢራን ሱፕሪም ሊደር ናታ ተቀቲሉ ኢሚዲየት ተካእናቱ ነጊራ ኣላ ኢራን ንኣብነት ኣብቲ ፅንሕ ኢለ ክነግረኩም ይሓሲበ ነይረ ግን ድሓን ሓሊፋትና ኣንቶ በየ ክነግረኩም ኢለ ነይረ ናይ ኢራን መራሒ ሙማቱ ቅድሚ ሕጂ ኣብቲ ናይ 12 መዓልቲ ኩናት ቅድሚ ዓመት ክግበር ከሎ ኩናት እንታይ ኣጋጢሙ ኢሎም ኩሎም ወታደራውያን መራሕቲ እቶም ኣገደስቲ ዝበሃሉ ቀቲሎሞም ኢሚዲየት ተኪኦም ስለምንታይ ኣብቲ ናይ ወታደራዊ ዶክትሪን እዚ ሞት እዚ ከም ቅቡል ከም ትሑዝ ካልኩሌሽን ወሲዶም እዮም እስራኤል ኩሉ ግዜ ታርጌት ገይራ ክትቀትል ምዃና ፈሊጦም ኩሉ ግዜ መተካእታ ዘይንገር ግን መተካእታ ዳልዮም ኣለዉ ስለዚ ይንገር ይገድዩ ገሊኡ ግን ኣይንገርን እዩ ስለዚ መተካእታ ስለ ዝነበሮም ኢሚዲየትሊ ትክትክ ኣቢሎሞ እንተዘይነጊርካዮ እቲ መተካእታ ግን እንታይ ይፈጥር ዝኾነ ይኹን ሃንደበታዊ መጥቃዕቲ እንተጋጢሙ ኩናት እዚ ፓወር ስትራግል ንሓድሕድካ ናይ ስልጣን ቅድድም ይፍጠር ናይ ስልጣን ቅድድም ድማ እንታይ ይፈጥር ናይ ደገ ሓይልታት ኣጀንዳ መጋበልያ ንክረኽቡ ኣፍ ደገ ይፈጥረሉ ስለዚ እቲ ንሳቶም ዝብልዎ ዘለዉ ካቆጣዕና ዘይኮነሲ ከለብመና ዘለዉ ኮይኑ ይስማዓኒ ናው ኤርትራ ነዛ ይትፈልጦን እያ ኣብ ግምት ኣይትገብሮን እያ ንብል ኢና ግን ከም ዜጋታት ኤርትራውያን ግን ከምዚ ዓይነት ኮንፊደንስ ክህልወና ደስ ምበለና ኤርትራ ፐርፌክት ዝኾነ ቀዳማይ ነገር ኩሉ እቲ ሚኒስትርታት ናይ ኤርትራ ምልእ ክብል በቶም ዝግብኦም ሰባት ካልኣይ ድማ ኣብ ትሕቲኦም ድማ ሰክሴሽን ፕላን ኦርጋናይዝ ብዝኾነ ነዘን ተሪፈን ዘለዋ ወላ እውን ናብቲ ቁጠባዊ ናህሪ ክንከይድ ኮይና this is going to be ኣገዳሲ ኮይኑ ይስማዓኒ ኣነ ከም ኤርትራዊ ድማ እዚ ኩሉ ዋጋ ዝተኸፈለ ሃገር መስሓቅ ናይዞም ዳምዳም ዝብሉ ዘለዉ ጎረቤት ኣጀንዳ ዘሳሲ ስርዓት ክመፀላ ኣይደልን እያ ናይዚ ኩሉ ዋጋ ዝኽፈሎ ዘሎ ሃገር በቲ ዝበለፀ ሰኪሪቲ መንገዲ ክሰግር ክትክእል ከላ ጥራዩ ዘምሕራላ ዝብል እምነት ኣለኒ ግን ከምዚ ዓይነት ሓሳብ ኣብ ምንታይ ግዜ ኢኻ ድመፀካ ኩሉ ግዜ ኣብ ከባቢና ንሪኦ ስለ ዘለና this is not out of nowhere ሓንቲ ኣብ ዘየጋጠመሉ ይኮና ንዛረብ ዘለና these are serious scenarios right now ኣብ ከባቢና ዘጋጥሙ ዘለዉ ብልፅግና ድማ ምስቲ ዘለዎ ደረጃ ናይ ዕንደራ ከምዚ ክገብር ኣይክእልኒ ክንብል ኣይንኽእል ኢና ብግምጣሉ እንታይ ክብለኩም ደልየ እዚ እናረኣኻ ከለኻ ናይ ኤርትራ ምንቅስቃሳት ድማ ትስበ እንግዲህ በተለይ በዋናነት ከአማራ ክልል ከሚገኙ 4 ዋና ዋና ግዛቶች መካከል በጎንደር በጣም በበርካታ አካባቢዎች ላይ ያገዛዙ ጦር ብዙ አውደ ውጊያዎች ላይ ከፍተኛ ምት እየተመታ በበርካታ ቦታዎች ላይ ወረዳዎችን ቀበሌዎችን ወይም ወታደራዊ ጠቀሜታ ያላቸውን ቦታዎችን እየለቀቀ እንደሚገኝና በዛሬው ዕለት ደግሞ ከጎንደር ከተማ በቅርብ ርቀት ከ20 እስከ 25 ኪሎ ሜትር ርቀት ላይ የሚገኙ ሁለት ከተሞችን ማለትም ወርቃ ደሞና ገደብዬ የሚባሉ ከተሞች ላይ የአማራ ፋኖ ሰሜን አማራ ቀጠና በላይ ዘለቀስ የጎንደር የበጋሻው ክፍለ ጦር 2 ብርጌዶች እንታይ ንሰማ ኣለና ፋኖ ዳርጋ ክፉት መድረኽ ተፈጢሩሉ ሓያል ዝኾነ ገስጋስ ይገብር ከም ዘሎ እዩ ዝንገር ዘሎ ኣብ ኩሉ ቦታታት ድማ ብዙሕ ምንቅስቃሳት ይገብሩ ከም ዘለውን ካብ ከተማ ናብ ከተማ ይንቀሳቀሱ ከም ዘለው within 2020 ካብ 10 ክሳብ 25 ኪሎ ሜትር ፋኖ ፎርስስ captured the town of ወርቃ ደሞ ዝበሃል ከተማ ተቆፃፂሮም ኣለው ከምኡ ካልእ እዚ ዓድታትን ከተማታትን እናተቆፃፀሩ ይኸዱ ከም ዘለውን ከምኡውን ወታደራዊ ዓቕሚ ኣፅዋራት መሳርሒ ዝተፈላለዩ ነገራት ይቆፃፀሩ ከም ዘለው እዩ ዝንገር ኣብ ካልእ እውን ማርሻ ዝበሃል ከተማ ወይ ኣከባቢ እውን ከምኡ ምንቅስቃሳት ይገብሩ ከም ዘለው እዩ ዘርእየካ እንታይ ዘርእየና ብርግፅ ንኢትዮጵያ ንእሽተይ ብንእሽተይ ኢኻ እናስዓርከየ ክትከይድ ትኽእል ምክንያቱ ዓባ ሃገር ምዃኑ እውን ስለ ዝንገር ሕጂ እንታይ ኢና ንርኢ ዘለና ከም ኤርትራውያን ኣነ እንታይ ዝረኣየኒ እዚ ፋኖ ዝበሃል ዓወታት ይጎናፀፍ ኣሎ ዓወታት ይጎናፀፍ ምህላው ድማ ኣብ ነፍሲ ወከፍ ስጉምቲ ፋኖ ዝገብራ ዘሎ ገለ ክፋል ናይ ብልፅግና እዩ ዝሰብር ዘሎ ገለ ክፋል ናይ ብልፅግና እዩ ዝዓሊ ዘሎ ገለ ክፋል ናይ ብልፅግና እዩ ዘዳኽም ዘሎ ገለ ከማ ንእሽተይ ይኩን ኣገዳሲ ክፋል ምክንያቱ እቲ ኣምሓራ ዝበሃል ክልል ሓደ ካብቲ ወሳኒ ክልል ስለ ዝኾነ ዝዓበየ ህዝቢ ዝቕመጠሉ ዝለምዐ መሬት ስለ ዝኾነ ስለዚ ኣምሓራ ድማ ሕጂ ብብልፅግና ዝጀመረ ቃንዛ ዘይኮነ ተኸታታሊ ስርዓታት ናይ ኢትዮጵያ ንህዝቢ ኣምሓራ ድምፁ ዝፀቕጡን ድሌታቱን ረብሓናቱን ቀቲሎም ዝኸዱ ምንባሮም እዩ ዝንገር ናይ ሕጂ ድማ እዚ ሕጂ ብብልፅግና ደረጃ በፅሒዎ ዘሎ ድማ ሓንቲ ስቴፕ ካብኡ ዝሰገረ እዩ ምክንያቱ ኣብ መንጎ ትግራይን ኢትዮጵያን ንዘሎ ሃጓፍ ተጠቒሙ ንዓታቶም መሊሱ ኣብ ክወፅዎ ዘይክእሉ ጉድጓድ ክእትዎም ይብገስ ከም ዘሎ እቲ ናይ ኣምሓራ ኤሊትን ሚድያን ፅቡቅ ገይሩ ቻሌንጅ ክገብሮ ንርኢ ኣለና ኩሉ እዚ ድማ
ሃጓፋት ወይ እውን ብኮታት ንሪኦ ዘለና ንኤርትራ ሓደ ፅቡቅ ዝኾነ ኣፍ ደገ ዝኸፍት እዩ ስለምንታይ ኤርትራ ኣብዘይ ጉዳይ ኢዳ ኢትያ ወይ እውን ኣብ ካልእ ኩናት ኣትያ እዝን እትን ክትገብር ክደፋፍእ ኢለ ይኮንኩን ዝብል ዘለኹ ኣነ ግን ከዓ ከምዚ ዓይነት ዕድል ክፍጠር ከሎ ድማ ንሕና ክንጥቀመሉ ክንከል ኣለና እንተዘየለ ነዚኦም ጎረቤት እዚኣቶም ሓሊኻ ስቂልካ ትሪዮ ፅባንጎ እንታይ ኮይኑ ክመፀካ ከም ዝኽእል ንምግማቱ ከቢድ አይመስለንም። በኢትዮጵያ ፖለቲካ ውስጥ የአዲስ አበባ ላይ የመሰረት ድንጋይ ሲጥሉ እነዚህን ካርታዎች አንገታቸው ላይ ሲያንጠለጥሉት የቀረቡት ነው። ይሄ ካርታ ይፋ የተደረገ ካርታ ነው። በአጠቃላይ ቤት አማራ ወሎን እንዴት እንደሚያፈርሱት ካርታቸው ይፋ ሆኗል። ከላይ የምታዩት የመጀመሪያዋ ከላይ ራያ ማይጨው፣ ቀጥሎ ኖርዝ ወሎ ወይም ወልዲያን ማዕከል አድርገዋል። ከዛ ሴንትራል ወሎ ብለው በቀኝ በኩል ደሴን ማዕከል አድርገዋል። ዌስት ወሎ ብለው ምዕራብ ብለው መቅደላ አምባን ማዕከል አድርገዋል። ሳውዝ ወሎ ብለው ከሚሴን ማዕከል አድርገውታል። አየው፣ ይህንን ሰሜን ኦሮሚያ ባሉት ካርታቸው ውስጥ የተካተተ ነው። ሕጂ ከም ንሪኦ ዘለና እቲ ናይ ብልፅግና ስርዓት ከመይ ገይሩ ዕድመ ስልጣኑ የናውሕ ከመይ ገይሩ ንሱ እናስፋሕፈሐ ይኸይድ ከመይ ገይሩ ነቲ ዘሎ ሓጓፍ ናብቲ ሃገር ተጠቂሙ ፖለቲካዊ ፀብለልትነትን ናይ መሬት ግበታን ይገብር እዩ ዝንገር ዘሎ። ስለዚ እዚ ኣብ ትግራይ ተፈጢሩ ዘሎ ሓጓፍ ወይ እዚ ኣብ ኢትዮጵያ ተፈጢሩ ዘሎ ብፍላይ ድማ ኣብ መንጎ ኣምሓራን ትግራይን ዘሎ ባእሲ ማክሲማም ክጥቀመሉ ወይ ብዝላዕለ ደረጃ ክጥቀመሉ ነተን ኣከራኸርቲ ዓድታት ዝበሃላ ዘለዋ ወይ እውን ዝበለን ኮንቴስትድ ኤሪያስ ዝበለን ነምሓሩ ክብ ወይ እውን ካብ ተጋሩ ክምንጥል ገለ ኣይኮነን ዕላማ ናብ ብልፅግና ኢቲኻ እቲ ብልፅግና ድማ ኣብዚ እዋን እዚ ብልፅግና ኣሎ ኢልካ ክትዛረባ ኣይትኽእልን ኢኻ ንኦሮማ ከመይ ጌርካ ተስብሓ ከመይ ጌርካ ትህጥራ ከመይ ጌርካ ትሕይላ ኩሉ እቲ ቁጠባ ናይ ኢትዮጵያ ኣብዚ እዋን እዚ ኣለኒ ዝብሎ ጂዲፒ ኣብ አዲስ አበባን ከባቢያን እዩ ዘሎ። እዚ ማለት ማለት እዩ አዲስ አበባ ፊንፊነ ድማ ናይ ኦሮሚያ እዮም ዝብሉ ዘለዉ። እዚ ከዓ ኣይኮነን ኣብ አዲስ አበባን ከባቢያን ዘሎ ኣምሓራ ይኹን ካልእ ማንም ሰብ ኣብቲ ቦታ እቲ ስልጣን ክህልዎ ይክእልኒ። ኣብዚ እዋን እዚ ዘበነ ኣቢ ድማ አዲስ አበባ ናይ መን ምዃና ወላ እውን እዚ ኮሪዶር ልምዓት ዝበሃል ዘሎ ብብዙሕ ዘኽስሶ ሓደ ነገር እዩ። እቲ ኮሪዶር ልምዓት ዝግበር ዘሎ መብዛሕትኡ ከተማታት ወይ እውን ኣካላት ናይቲ ከተማ ንልምዓት ኢሎም ዝተጠቀሙሉ ኣምሓሩ ዝቕመጡሉ ዝነበሩን ካልኦት ህዝብታት ዝቕመጡሉ ዝነበሩን እዩ። ስለዚ ብስም እቲ ናይ ኮሪዶር ልምዓት ኢሎም ነቶም ህዝቢ ኣምሓራ ካብቲ ዓዲ ወይ እውን ካልኦት ህዝብታት ካብ አዲስ አበባ ተፀሪጎም ከም ዝወፁ ገይሮም ነቲ ቦታ እቲ ብካፒታሊስትን ካልእን ተኪኦሞ ማለት እዩ። እንታይ ማለት እዩ? ሲስተማቲካሊ ከመይ ጌርካ ንሓደ ህዝቢ መፂኻ ንኦሮሞ ንኣምሓሩ ከነውፆም ኢና ይትብልን ኢኻ ልምዓት ክገብር ኢል ካብቲ ቦታ መፂኻ ብተዘዋወረ መንገዲ ጌርካ ካብቲ ቦታ ተኣልዮም። ስለዚ ኣምሓሩ ናይ ነዊሕ ወለዶታት ዝቐፀለ ቂምታ እዩ ዘለዎ። ቂምታ ወይ ከዓ ከምዚ ሓዘን ወይ ከዓ ከምዚ ጭቆና ከም ዝስምዖም ወይ እውን ኣብ ኢትዮጵያ ንኣብነት እዚ ኩሉ ሕጂ ዘጋጥሞም ዘሎ ንሳቶም ክዛረብሉ ከለዉ መበገሲ ናቱ እውን ቅድሚ ህወሓት ምምፅኡ እዩ። ዋላ እኳ እቲ ኩሉ ዝነበረ ሲስተማቲካል ኣብቲ ቅድሚኡ ዝነበረ ንሳቶም ዝያዳ ዝፃወቱ ዝነበሩ ዝመስሎም እንተነበረ ኢንዳይሬክትሊ ግን ኣምሓራሲ ንኣምሓራ ሙሉእ ብሙሉእ ኣቐዲሙ ክኸይድ ዝኽእል ስርዓሲ ኣይነበረን ነዊሕ እዋን ባህልቲ እዮም። ሕጂ ንሳቶም ዝጥምትዎ ዘለዉ ንሳቶም ኣብቲ ፓወር ሰንተር ክመፁ ንሳቶም ተመፂኦም ድማ ናይዚ ኩሉ ዝሓልፎም ዝነበረ ወይ እውን ዝብልዎ ኢትዮጵያ ብምልኣ ናትና እዮም ክብሉ ካሶም ዕፅር ኣቢሎም ኣምሓሩ ከመይ እዮም ዝብሉ ኢትዮጵያ ብምልኣ ናትና እዮም ባህልቲ እዮም። ገለገሊኦም እዮም ዝክልል ኣምሓራ እዩ ናትና ዝብሉ እምበር እቶም ካልኦት ኣምሓርኛ ዝዛረብ ዘበለ ኩሉ ኣምሓራ ዝዝረበሉ ዓዲ ኩሉ ናትና እዩ ባህልቲ እዮም። እዚ ናይ ቴሪቶሪያል ክሌምስ ናይ ቴሪቶሪያል ዘረባን ክትዕን ናበይ ከብፅሖም እንድሕር ኢልካ ነቲ ሃገር ናብ ከቢድ ፈተና ክወስዳ ዝኽእል እዩ። እዚ ድሓ ንግደፎ ናይ ፋኖ ቃልሲ ሕጂ ናይ መወዳእታ ዕላማ ናቱ እንታይ ክኸውን ይኽእል ንዝብል ወይ ደኖ ነቲ ክልል ኣምሓራ ናፃ ምግባር ኣይመስለንን። ምስ ህወሓት ምስ ካልኦት ሓይልታት ተላፊኑ ን4 ኪሎ ዘሎ ስርዓት ንበላይ እዩ። እዚ ድማ ንኤርትራ በቐጥታ ክትንክፋ ዝኽእል ሓይሊ እዩ። ምክንያቱ እቲ ብልፅግና ዘለዎ ፀጋታት ተጠቂሙ ናታቶም ከኣልዮም ኣብ ዝፍትነሉ ዘሎ ሓንቲ ናይ መወዳእታ ከባድ ኩናት ክገብር ይደሊ ከም ዘሎ እዮም ዛረቡ። እዚ እዚኣ ስምዕዋ
አጠናክሮ የቀጠለበት ሁኔታ ነው ያለው። የመሳሪያ እጥረት እንደገጠመው በስፋት እየተወራ ነው ያለው። ለዚህም እንዲረዳ ወደ አዘርባይጃን በተለየ ተልዕኮ በመጓዝ መሳሪያዎችን በግዢ ሸምቶ እንደተመለሰ ይነገራል። እንግዲህ አብይ አህመድ ለኢትዮጵያ ችግር መፍትሄው አሁንም ጠመንጃ ነው፣ አሁንም ጡንቻ ነው የሚል አቋም ይዞ አጠናክሮ የቀጠለበት ሁኔታ ነው የሚስተዋለው። በሌላ በኩል ሁሉ ነገር ወደ ጦር ግንባር ነው የሚመስለው። የአገሪቱ ሀብት ወደዚሁ ወደ ጦር ግንባር እየሄደ ነው። ተሽከርካሪዎች፣ የግልም የትራንስፖርት መኪኖች አገልግሎት እንዲሰጡ እየተደረጉ ነው የሚገኙት። በዚህም የተነሳ ከፍተኛ የነዳጅ እጥረት ተከስቷል። አንዱ ሰሞኑን የሚታየውና ስለዚህ ብልጽግና ወይ እውን አብይ አሕመድ ዝርካቡ ሃብቲ ፀጋታት ብሙሉ ናብ ውግእ ሕጂ እውን ኣቕኒዕዎ ከም ዘሎ እዩ ዝንገር ዘሎ። ነዳዲ እውን እንትኾነ ገጅፍ ዝኾነ ሎጂስቲክስ ዘንቀሳቐስ ስለ ዘሎ ኩሉ ፀጋታታዊ ተጠቒሙ ኣሎ። ስለዚ ዝርካቡ ሃብቲ ዝርካቡ ዓቕምታት ኣዋህሊሉ ንሰሜን ሰዲድዎ ኣሎ ክበሃል ከሎ እዚ ነዚ ክገብር እንድሕሪ ኮይኑ ተወሳኺ ፋንዲንግ ከም ዘድልዮ ፍሉጥ እዩ። ተወሳኺ ኣፅዋር የድልየኒ እዩ ኩናት ገብር ተኮይነ ተወሳኺ ነገር ከድልየኒ ብምባል ንካልኦት ሰዲዱ ክኣምን ስለ ዘይከኣለ ባዕሉ ናበይ ከይዱ ንሰሜን ከይዱ ማለት እዩ። ናበይ ናብ ንሰሜን ካይብል ሶሪ ናብ መን ኢኻ ትብሎ ናብ ኣዘርቤጃን ከይዱ ዝገበሮ ቃል ዓለም ዘይብሉ እዩ ነይሩ። ኣብ ኣዘርቤጃን ኣፅዋር ጥራይ ከምፅእ ከይዱ ስለዚ እቲ ዲልስ ገይርዎ ኢሎም ዝጃሃርሉ ዘለው ኢትስ ኦል ኣባውት ዲፈንስ ወላ እኳ ካልእ ኢትዮጵያ ኣብያ ቴክኖሎጂ ደገለ ዶ ይብሉ እንተለው ኩላ ናይ ኣፅዋር እያ ነይራታ ሽመታ ኣፅዋር ንምሽማት እያ ነይራታ ጉዕዞ። ስለዚ እቲ ዲልስ ገይርዎ ዝበሃል ካልእ ንከምስሉ ካልእ ዲፕሎማሲ ከም ዝገበረ ንከብሉ ኢሎም እምበር ኢትስ ኦል ኣባውት ዲፈንስ ኤንድ ንዲፈንስ ዝምልከት ጉዳያት ጥራይ ገይሩ መፅኡ። ስለዚ እንታይ ኢና ንብል ዘለና እዚ ሰብ እዚ ልዑል ጥንቃቐ ዘድልዮ ኮይኑ ይስማዓኒ። ጥንቃቐ ከማንደ ይኮነ ስጉምቲ ዘድልዮ ስጉምቲ ድማ እዚ ሰብ እዚ እንድሕሪ ዕላማታቱ ኣነፂሩ ይነግረካ ኣሎ እንታይ ክገብር ናበይ ገፁ ይኸይድ ከም ዘሎ እንድሕሪ ኢና ኣለና ሚን ፒፕል ሃቭ ቱ ኤርትራሲ ስጉምቲ ክትወስዘሉ global security environment ኣብዚ ባዕሎም እናተጃሃሩ ይነግሩ ከምዚ ኩሉ እቲ ዝገብሮ ዝነበረ ናይ ዲፈንስ ዲልስ ነይሩ። ስለዚ ኣዘርቤጃን ዘለዋ ክትበያ ሚን ኣዘርቤጃን ኣይኮነ ሕብረት ሶቪየት ብኣካላ ክትሕግዘካ ካላ ይሰለጠን ኣሜሪካ ብኣካላን ምስ ኤውሮጳ ኮይኖም ሓጊዞምካ እውን ኣብ ኤርትራ ይሰለጠካን። ስለዚ ኣዘርቤጃን ዲ ወላ ጅንዕፍሪት ሓጊዝካ ሕጂ እውን ካብዚ ዘለካዮ ክትወፃ ይትኽእልኒ ኢኻ። ልዕሊ ኩሉ ድማ እቲ ኩነታት ኣብ ኣዝዩ ሴንሲቲቭ ደረጃ ስለ ዘሎ ሕጂ እዚ ንትን ኢሉ ከምዝን ገይሩ ክድሕን ኣይንብል ኢና። ንዓና ንኤርትራ ኩሉ ግዜ ማዕረ ክንደይ እቲ ብድሆታት ብዝተፈላለየ መንገዲ ክመፀና ይኽእል። ንኣብይ ኣሕመድ ቀዳማይ ኣለኹልካ ትብሎ ሃገር መን እያ? ኢማራት እያ። Listen now. AP correspondent John Gambrill, who is reporting for CNA live from Dubai. John, reports of fresh strikes across Dubai. What's the situation on the ground where you are? Just moments before you guys came to me on air, there were a series of explosions that shook where I am in Dubai out towards the desert side, not the downtown side. Immediately after those blasts, we saw the pyrocumulus clouds in the sky that signify a missile interceptor going off. Now, we don't እንታይ ዝብል ዘሎ ኣብ ዱባይ ኣብ ዓለምና እታ ደ ሞስት ሴፍ ካንትሪ ትበሃል ትነበረት ናይትሜር ዝኾነ ወይ እውን ከቢድ ዝኾነ ፈተና ገጢምዋ ከም ዘሎ ኢና ንርኢ ዘለና። እቲ ዘጋጥማ ዘሎ ብድሆታት ድማ ብብዙሕ መለክዕ ክትሪኦ ትኽእል ኢኻ። ኣብ ብዙሕ ቦታታት ድማ ኣብ ኣገደሲ ቦታታት ትሓርማላ ኢራን። ስለምንታይ ዝያዳ ኢራን ናብ ዱባይ ኣቕኒዓ ትሓርማላ እንድሕር ኢልካ ግን ብብዙሕ መንገዲ ክትሪኦ ትኽእል ኢኻ። ፎር ኤግዛምፕል ኣብዚ ሕጂ ኣብዚ ኮመርሻል ሴክተር ዝሓርምዎ ዘለዉ ነቲ ኢንዳስትሪ ቤዝ ናይ ዱባዮም ታርጌት ዝገብርዎ ዘለዉ እዚ ኣብ ቀዳማይ መዓልቲ ዘጋጠመ ጥራይ እዩ። ኣብቲ ናይ ቱሪስቲክ ሰንተርስ ኣብቲ ናይ ሴፍ ፕሌስስ ዝበሃል 5 ስታር ሆቴልስ ገለመለ ኣዝዩ ሴፍ ካውን ትፅበዮ ንዑን ብምሉ ሃሪሞም ኣለዉ። ስለዚ ኣብዚ ስብዖም ናሲየን ሪፖርት ገይሮም Abu Dhabi and Dubai, we have been seeing plumes of smoke. Dubai, we have been seeing and Dubai with plumes of smoke rising from Jebel Ali. This is the commercial area of Dubai. We have heard from state-affiliated media quoting the IRGC saying that they have just carried out a 6th wave of attacks against US bases in the Middle East. Of course, it's unclear whether this is a direct hit, intentional, or whether this is falling debris from an interception. And this is the road from Abu Dhabi to Dubai. It is usually jam-packed. You can see how clear it is at this point. People are taking the remain in shelter warning.
ሕጂ እንታይና ንርኢ ዘለና ዱባይ ብከቢድ ትህረም ኣላ ዱባይ ጥራይ ዘይኮነስ ኢማራት ብዓብዩ ግን ቀንዲ ዱባይ ሻርጃ እውን ተሃሪምሎ ሻርጃ ዝበሃል ሓደ ሾፒንግ ሞል ኣው ተሃሪምሎ ኣብ ዱባይ ግን ብብዙሕ ዝተሃረመት ጀበል ዓሊ ማለት እቲ ዝዓበየ ፖርት ማለት እዩ ንሱ ተሃሪሙ ከም ዘሎ ይንገር ኢንዳስትሪያል ቤዝ ናቶም ነቲ ናይ ኢንዱስትሪ ሴክተር ኢሎም ዘውፅዎ ዝነበሩ ብዙሕ ኢንቨስትመንት ካብ ነዳዲ ወፃኢ ናብኡ ክኸዱ ኣብ ዘድሉ ዘሎ እንኳላይ ንዑ ሃሪሞሞ ከም ዘለው ስለዚ እዚ ትርእይዎ ዘለኹም ንእሽተይ ክፋል ናይ ተጋጢሙ ዘሎ እዩ ምክንያቱ ኢማራት ዝኾነ ነገር ካብዚ ዓዲ ከይወፅእ ኢላ ጠንቂቓ ኣላ መጥቃዕቲ እንተገጢሞም ግን እንታይ ክኸውን ኢና ንብል ኣለና እዚ እንድሕር ገጢሙ ክመሃርዮም ክፈርዮም ክስንብድ እዮም ልዕሊ ኩሉ እዚ ሕጂ ንሪኦ ዘለና ትንክፍ ግድፍ ዘይኮነ ብርትዕ ዝበለ ስምብራት ዋላ ነቲ ሃገር ብምሉእ ክትዓኑ ይደልን እያ ሰባት ስለ ዝነብሩ ዘለዋ ግን ክልተ ነገር ክውስኸልኩም ኣብዚ እዚኣ ቻርት እዚኣ ብዙሕ ስለትገልፅ ተደጋጋሚ ከምፃ ይመርፅ ብከስ ነዚ ቪድዮ እናገበርኩ ከለኹ ኣብ ኤክስን ኣብ ካልኦት ሶሻል ሚድያን እናተኸታተልኩ ከለኹ ኣፕዴት ንክገብሮ እቲ ሓበሬታ ናተይ ስለ ዝግደድ ዘለኹ እየ ማለት ኣብ ኖርማል ግዜ ዜና ምስ ገበርና ነገራት ኣብ ከሎ ይቕየረልና እዩ ሕጂ ግን ኣነ ነቲ ዜና ክገብር ንዓኻትኩም ሌተስት ሓበሬታ ክበኩም ኢለ ክብገስ ከለኹ ቲንግስ ሃቭ ኦልሬዲ ቸንጅድ ስለዚ ነዛ ቪድዮ እዚኣ ኣብ ዘርእየኩም ዘለኹ ጥራይ እንታይ ይሰማዕ ኣለኹ ናይ ኣብ ኢራን ኣብ ኢማራት እንታይ ተሃሪሙሎ ይብሉ ኣለዉ መደበር ወታደራዊ መደበር ናይ ፈረንሳ ኣብ ኣቡዳቢ ኢራን ሃሪሞሞ ከም ዘለዉ ይነግሩ ኣለዉ ስለዚ ነዛ ቪድዮ ጀሚረ ክሳብ ዝውድእ ጥራይ ብዙሕ ነገር ተቐይሩ ከም ዘሎ በሪሂለይ ኣሎ በት ኣገይን እዚ ብርቱዕ ኩና ስለ ዝኾነ ንኢማራት ሓደ ዓቢ ትምህርቲ ንክትወስድ ክገብራ ዝኽእል ኩነታት እንተሎ እዚ ሕጂ ንሪኦ ዘለና መድረኽ እዩ ባሕሬን ከምኡ ዓበ ሆቴል ናታ ተሃሪሙሎ ከምኡ ድማ ስዑድያ ካልኣይ ግዜ ተሃሪማ ኣላ መስለኒ ልዕሊኡ እውን ከይከውን ቀጠር ከምኡ ተደጋጋሚ ተሃሪማ ኣላ ቀንዲ ግን ኢማራት እያ እታ ፎካል ፖይንት ወይ ቀንዲ ታርጌት ኮይና ዘላ ኣብዚ መጥቃዕትታት ይበሃል ኣሎ ከም ትሪእዎ ዘለኹም ናይ መወዳእታ ካብዛ ርእሲ እዚ ከይሰገርኩ ከለኹ ኣብዪ ኣሕመድ ትኡንኮ ኮንፊደንስ ናቱ ኣብ ኢማራት እዩ ዘሎ ኢልና ኢናና ስለዚ እንድሕሪ ኢማራት በዚ ከቢድ ነገር ትህረም ኣላ ኮይና እንታይ ክስምዖ ይኽእል ንብል ኣለና ክስንብድ እዩ ግድን ምክንያቱ ቁጠባ ናቶም እዩ ዝትንከፍ ዘሎ ቁጠባ ናቶምን ኩነታት ናቶምን እዩ ዝህረም ዘሎ ስለዚ ሓደ ሃገር ንባዕሉ እናተቃፀለ ቁጠባ ናቱ እናተሃሰየ ከሎ ንካልእ ሃገር ክሕግዝ ወይ እውን ንኩናት ከተባብዕ ኣይክእልን እዩ ኣት ደ ሴም ታይም እስራኤል 8 ሰባት ተቐቲሎም ኣለዉ ኣብዚ ሕጂ ብርቱዕ መጥቃዕቲ ድማ ይወርዳ ኣሎ ሓደ ሃገር ኢራን ዝበሃል ነዞም ኩሎም ሃገራት ዕንወት ይወርዳ ኣሎ እንታይ ዓይነት እውን ዕንወት ይወርዶ ኣሎ ነው እዚ ስርዓት ኣብኡ ዘሎ እዚ መንግስቲ ሰርቫይቭ ክገብሮ ድያ ይገብሮን ኣይ ዶንት ኖ ኣይ ኣም ኖት ሹር ኣባውት ዲስ ግን ሓደ ነገር ግን እናበርሀ ይመፅእ ኣሎ እቲ ንሳቶም ዝገብርዎ ዘሎ መጥቃዕቲ ንኢራን ይሃስያ ኣሎ ንኢማራት ይሃስሎ ንካልኦት ሃገራት ዓረብ ይሃስሎ ነቲ መስመር ናይ ኣንተቦ ዝበልኩኹም ናይ ንግዲ መውፅእ ድማ ሓኒቆም ሒዞም ኣለዉ እንድሕር መራኽብ ክሳብ በዓል ኣብርሃም ሊንከን ክረማ ዝኽእላ ኮይነን ማንም ናብኡ ገፁ ክኸይድ ዝኽእል ሓይሊ ክህሉ ይኮነን እስራኤልን ኢማራትን እቶም ቀንዲ ንኣብዪ ኣሕመድ ዕንደራዊ ኩናት ንክገብር ከተባብዕዎ ዝኽእሉ ኣጆኻ ክብልዎ ዝኽእሉ some እዮም ንሳቶም ይህረሙ እንተለዉ ወል ካብኡ ወፃኢ ፍሉይ ነገር ገይሩ ፍሉይ ነገር ክገብር ይኽእል እዩ ኢልና ክንገምት ኣይንኽእል ኢና ስለዚ at the end of the day ነዚኣ ጥራይ ኣስተውዒልና ክንርን ነዚኣ ጥራይ ኣስተውዒልና ክንሰምዕን ክንፈልጥን እየ ዝደሊ በዛ ናይ ስዑድያ ጌርና ክንውዳእ ኢና to the Persian Gulf, much closer to Iran. They've been repelled so far, but the Crown Prince has said that because of Iran's actions, he is putting the country, Saudi Arabia's security first, the safety of its territory, the safety of its citizens, the safety of its residents. He's putting those things first. And for that reason, he says, he is authorizing the right and the military here to respond if they are attacked by Iran. And also we heard from the foreign ministry here. ስለዚ ብሕጂ እንተተሃሪሞም መልሲ ንኽቡ ነቲ ሰራዊት ናቶም ፍቓድ ክህብ ከም ዝኾነ እቲ ወራሲ ዓራት መሐመድ ቢን ሰልማን ይዛረብ ከም ዘሎ ንሰምዕ ኣለና well the situation is not going to be easy let's go
ትግራይ አካባቢ ያለው ሁኔታ በተለየ አጀንዳ ሲጠቀስ ነው የሰነበተው። በተለይም ምርጫ ቦርድ በ5 አካባቢዎች ወልቃይት፣ ራያ፣ አላማጣ፣ ጠለምት እነዚህ አካባቢዎችን ከትግራይ ክልል ውጪ በሆነ መልኩ ምርጫውን እንዲያካሂዱ ለህዝብ ተወካዮች ምክር ቤት የሚል ውሳኔ ካስተላለፈና ስምረት ፓርቲም አቤቱታ አቅርቦ ፍርድ ቤት ውሳኔውን ካሳገደ በኋላ ነገሩ በጣም ተሟሙቆ ነው ያለው። በተለይም የትግራይ ክልል ጊዜያዊ አስተዳደሩ ፕሬዝዳንት እንደዚሁም የህወሓት ምክትል ሊቀመንበር ወጥተው የሰጡት መግለጫ ነገሩን በተለየ ሁኔታ እንዲታይ ጉዳዩ ወዴት ሊያመራ ይችላል የሚለውንም ፍንጭ ያየንበት መግለጫ ነው የሰጡት። በአንድም ይሁን በሌላ መግለጫው የተለያየ ትርጉም ቢሰጠውም ነገር ግን አዎንታዊ አስተዋጽኦ ወይም ደግሞ ለትግሉ በተለይ የጭቁኑ የትግራይና የአማራ ህዝብ ለሚያደርገው የጋራ ትግል እንዲሁ ተስፋን የሚሰጡ መልእክቶች ነው ከወደ መቀሌ ሲሰሙ የነበሩት። በእርግጥ መንታ መልእክቶች ናቸው። እንታዩ እቲ ዘረባ ዘሎ እዚ ኣገዳሲ ዘረባ እዩ። ምክንያቱ ኣብ መንጎ ኣምሓራን ትግራይን ዘሎ ኩነታት ብፍላይ ብደረጃ ሚድያ ነቲ ብልፅግና ሚክስ ሲግናልስ ከባልዖም ኢሉ ሓንሳብ ናብቲ ሓደ እናገበረ ዝገብሮ ዘሎ ገይማት ፈሊድካ ሓበራዊ ግንባር ሓበራዊ ምርድዳእ ምግባር ኣዝዩ ወሳኒ ኣብ ዝኾነሉ ግዜ ብመራሕቲ ናይ ትግራይ ኣብ ዓብይ ዴሞንስትሬሽን ኣብ ዝገብርሉ ዘለዉ ዝግበር ዘሎ ድምፂ ምስ ህዝቢ ኣምሓራ ክንበኣስ ኣይንደለን ኢና ምስ ናይ ኣምሓራ ህዝቢ ዘለና ፀገማት ብሰላማዊ መንገድን ፖለቲካዊ መንገድን ብዲስካሽንን እምበር ብቕልፅምና ብሓይሊ ዝግበር ኣይኮነን። ስለዚ ምስ ኣምሓራ ከተባኣሰና ትደሊ ዘለኻ ኣይንቕበሎን ኢና ዝብልዎ ዘሎ ተስፋ ዝህብ መልእኽቲ ኢና ንሰምዕ ዘለና ይብሎ። ስለዚ ድምፂ ናይ ፋኖ እዮም እዚኦም። እዚ ድማ ንብልፅግና መርድእ ክኾኑ ዝኽእሉ እዮም። ኃላፊ ኮሎኔል ደመቀ ዘውዱ የተናገሩት ደግሞ ለብዙዎቻችን አስደንጋጭ ነው የሆነብን። ከወልቃይት ትግል ጋር ለረጅም ጊዜ አብረን ለነበርን የወልቃይት ህዝብ መብቱ መከበር አለበት ብለን ለምናምን ጭምር የኮሎኔል ደመቀ ዘውዱ የሰሞኑ ንግግር በሬ ካራጁ ይውላል፣ እንዴት ነው ብልጽግና ትከሻን ተደግፈው ብልጽግና ቤት እየተንጎዳጎዱ የወልቃይትን ህዝብ መብት ማስከበር ይቻላል የሚል ጥያቄ በሰፊው እንዲነሳ ነው ያደረገው። አሁን ክንብንቡ እየወለቀ ነው። ምናልባት ከዚህ አንፃር አይደለም እንደዚሁ የምርጫ ነገር የለም የሚል መልካፍም ተቃውሞ ቦርድኑ ማየው መሳይ በመጀመሪያ ደረጃ ለሰሞኑ ግርግር ሳይ የዚህን አቶ ጌታቸው ረዳ ስምረት ፓርቲ ፍርድ ቤት ሄደ የሚለውን ዜና ሳይ አንድ በጣም የተገረምኩበት ነገር ምንድነው መሳይ የኢትዮጵያ የፍርድ ስርዓት የፍርድ ሲስተም ነው በጣም የሚያስገርም ነገር ይሄን ጉዳይ ለመፍታት ማለት ነው። እና እንግዲህ ተመልከት አሁን ከሰሱ ተባለ ንምንታይ እዮም ዝዛረቡ ዘለው ነዚ ጉዳይ እዚ በዓል ጌታቸው ረዳ ዝገበርዎ ንክንሰምዕ ንዓዮም ሪያክት ዝገብሩላ ዘለው which is absolutely correct። ጌታቸው ረዳ ስምዕዎ ብዚ ትግራይ ክለቅቕ ውድብ ስምረት ፀዊዑ ኣብ ጉዳይ ምዕራብ ትግራይ ዝተፈጠረ ዘይሕጋዊ ምዕባለ እውን ፈላማይ ስጉምቲ ወሲድና ኣለና ክብል ገሊጹ ብሰላማዊ ቃልሲ እምበር ብሰላማዊ ሰልፊ ዝፍታሕ ፀገም ትግራይ የለን ክብል ድማ ውድብ ስምረት ገሊጹ ኣሎ። ውድብ ስምረት ቤት ምክሪ ፌደሬሽን ዘመሓላለፈ ውሳነ ዘይሕጋውን ዘይቀበሉን ተግባር ምዃኑ ነብሲ ወከፍ ትግራዋይ ክንዲ ድሌቱ ፖለቲካዊ ኣፈላላይ ይሃልዎ ኣብ ሓደ ዓንኬል ርድኢት ዓሲሉ ደው ዝበለን መርገፂኡ ዘፍልጠሉን ጉዳይ እዩ። እዚ ማለት ግን ሻዕብያ ብሓይሊ ተቆፃፂሩ ንዘመሓድሮም ዘሎ ሰፋሕቲ ትሕዝቶ መሬት ትግራይ ዝኾኑ ገለ ክፋል ኢሮብ ጉሎም ሞኸዳን ታሕተ ያዲያቦን ካልእ ቋንቋ ዘየድልዮም ብዘይ ዝኾነ ይኹን ቅድመ ኩነት ለቂቑ ንኽወፅእ ብትርኢ እንቃወም እምበር ገዝሚ መስርሕ ፅምዶ ኮይኖም ንህግደፍ ሕሊፍካ ክወሃቡ ኣይንፈቅድን ኢሉ ኣብ ትግራይ ዝተኻየደን ዝካየድ ዘሎ ሰላማዊ ሰልፍን ኣብ መድረኽ ዝዳኸረሎም ዘሎ መደረ ወዲ ወረደ ይኹን ኣፍልጦ ፖለቲካዊ ውክልና ዘይብሎም ውድባት ዘዳኽርዎ ዘለዉ ግን ብጉልባብ ዘይሕጋዊ ውሳነ ቤት ምክሪ ዝተጎልበቡ ካልእ ዕላማ ውግእ ዝሓዘሉ እዮም ክብል እዩ ስምረት ኣጠንቂቑ። ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ኣብዚ ናይ ትማሊ ዘስምዑ መደረ ብታሪክ እንተኾይኑ ትግራይ እትቕበሎ እምበር ኣሕሊፋት ትህቦ ቁራፅ መሬት ፍጹም የለን ኢልካ እንዳተጀሃርካ ንግዛእታት መሬት ትግራይ ዝኾነ ፍርቂ መሬት ኢሮብ ጉሎም ሞኸዳን ታሕተ ያዲያቦን ብህግደፍ ክመሓደር እንዳፈቐድካን እቲ ዘስምዖ ድስኩር ፋሉሉን ዘይፍትሓውን ሕሱር መስርሕ ፖለቲካዊ ክድምናኒ ክብል ድማ ስምረት ገሊፅዎ ኣሎ። ከም ትሪእዎ ዘለኹም እዚ ካብታ ኮረሻ ናይ ብልፅግና ንክእለ ዝኾነ ይኹን ተበግሶ ይኹን መደብ ከም ዘይብሉ ኢና ንርኢ ዘለና። እቲ ፅቡቅ ኣምሓራን እቶም ናይ ኣምሓራ ብፍላይ ብወገን ፋኖ ዘለውን እቲ ናይ ህወሓት ቃልስን ክልቲኦም ነዚ ኩነታት እዚ እናተረድዎን ሓበራዊ ግንባር እናገበሩን ስለ ዝኸዱ ዘለው ኣዝዩ ኣገዳሲ ክኸውን እዩ። እዚ ከምዚ ኢሉ እናሃለዎ ከሎ ሓንቲ ስቶሪ ላ ኣብዚኣ ብክልተ መንገዲ ክነሪያ ኢና። ምክንያቱ እሳ ሓንቲ ኣገዳሲት ነጥቢ ኮይና ዘላያ ብፍላይ ምስ ናይ ሱዳን ጉዳይ ክንሪኦ ከለና እውን this is going to be ከም ጉዳይ ናይ እዚ ሕጂ ዝረአ ዘሎ ፀገማት እውን ኣብ ዓብይ ጉዳይ ክትከይድ ትኽእል ነገር እንተላ እዚያ እያ። እዚ ከዓ እንታይ እዩ ኣብ ብልፅግና ኣብ ሱዳን ዝገብሮ ዘሎ ጉዳይ
ብዙሓት በብዙሕ መንገዲ ኣፅዋራት ናብ ሱዳን ካብ ዝተፈላለዩ ሓይልታት ብኢማራት ብዝተፈላለዩ ሽጣራታት ጌራ ትእቱ ከም ዘላ እዩ ዝንገር ዘሎ ስለዚ ነዚ ነገር እዚ ብኸመይ ጠጠው ከተብሎ ትኽእል ንዝብል ድማ ብዙሕ ግምታት ይወሃበሎ ስለዚ ጀዋር ከም ዝበሎ ብልፅግና ይተሓባበር ከም ዘሎ ኣፅዋር ናብቲ ቦታ ንክኣቱ ብሓይሊ ኣየር ናቱ ገይሩ እውን ይተሓባበር ከም ዘሎ እዩ ዝነግር ስለዚ እዚ እንድሕሪ ከምኡ ዝካየድ ኣሎ ኮይኑ ፅባሕ ንግሆ ብዙሕ ነቲ ኤርላይን ንባዕሉ ኣብ ክሲ ዝእትዎ ዝኽእል እዩ ሱዳን ድማ ክሊ ኣየራ እውን ክትዓፁ ትግደደሉ ምክንያት ክህልዋ ይኽእል ኸውን እዩ ስለዚ ስ ኣብዚ ኤርትራውያን ተደጋጋሚ ዝዛረብዎ ዘለዉ ቅድሚ ሕጂ ኣብ አልጀዚራ ኣብቲ ዝሓለፈ ኩናት ናይ ትግራይ እቲ መንግስቲ እቲ ኤርላይንስ ወታደራዊ ዕላማ ይሰርሕ ከም ዝነበረ ጭብጢ ነይሩ እዩ ሕጂ እውን እንተኾነ እንድሕሪ እዚ ዝበሃል ዘለዎ ሓቅነት ኣለዎ ኮይኑ ሱዳን ክሊ ኣየራ ነዚ ኤርላይን እዚ ክትዓፅዎ ትኽእል ትኸውን ምክንያቱ መጀመርያ ኣብ ብዙሕ ገበናት እውን ክኣቱ ዝኽእል ኢትዮጵያን ኤርላይንስ ምክንያቱ ወታደራዊ ዕላማ ክትጥቀመሉ ሲቪላዊ ኤርላይን ኣይፍቀድን እዩ ስለዚ ነብሱ ዝካለ ገዳታት ክወርዶ ዝኽእል እዩ ካልኦት ኤርላይንስ እውን እናተጠቀመት ኢማራት ኣብ ጉዳይ ናይ ሱዳን ብዙሕ ነገር ትገብር ከም ዘላ እውን ኣብዚ ካልእ ናይ ሱዳን መፅሄት ናይ ፈረንሳይ ጠቂሱ ዘውፅኦ ሓበሬታ ነይሩ እታ ናይ ጀዋር ተመሊስና ክንሪኣ ከለና ክሳብ ክንደይ ኣብዚ ጉዳይ እዚ ተሳቲፎም ከም ዘለዉ ብኢትዮጵያን ኤርላይንስ ናብ ጫድ ኣብ ምብፅፃሕ ዝተገበረ ብጭብጢ ዝተሰነየ ሓበሬታታት እዩ ዝህብ ዘሎ እዚ ንባዕሉ ከም ኢትዮጵያዊ ንዑ ክፀልዎ ዝኽእል ግን ሓቅነት ሒዝካ ትቃለስ ዘለካ ድማ ፅባሕ ንግሆ ሓቂ ዘድሕነካ ስለዚ ብልፅግና ብዙሕ ፈተናታት ይመፀሎ ኢትዮጵያ ኣብ ብዙሕ ሽግር ኣላ ምስ ኤርትራ ኣብዚ ቀርኒ ኣፍሪካ ንሳ ዘይትጥቕጥቆ ንሳ ዘይትትንክፎ ሃገር የላን እዚ ኩሉ ድማ ተኣኪቡ ተደሚሩ ሕሳብ ብሓደ ክመፆም ከም ዝኽእል ምግምጋም የድሊ ስለዚ እዚኣ እውን ኣስተብሂልና ክንሪኣ እንተንኽእል ፅቡቅ ኮይኑ ይስምዓኒ ቀፂልና ካብኡ እንታይ ከሪአኩም ደልየ ኣለኹ ኣብዚ ለንቀነ ብዛዕባ ፅምዶ ዝበሃል ዘሎ እስከ ንስማዕ ከም ተሓሰብ ሲልካ ምቕራብ እዩ ናይ ህዝብታት ርክብ ብፍፁም ሕገ መንግስታዊ ጥሕሰት ክህልዎ ይኽእል እዚ ኣብ መንጎ ትግራይን ኤርትራን ክኸውን ከሎ ሕገ መንግስታዊ ጥሕሰት ዝኾነሉ ኣብ ሞያሌ ዘሎ ህዝቢ ምስ ኬንያ ክራኸብ ከሎ ዘይኾነሉ ኣብ ናይ ኢትዮጵያ ሶማልያን ዘሎ እንትራኸብ ሕገ መንግስታዊ ጥሕሰት ዘይኾነሉ ብኣንፈት መተማ ዘሎ ርክብ እንትፍፀም ሕገ መንግስታዊ ጥሕሰት ዘይኾነሉ ኣብ መንጎ ህዝቢ ትግራይን ህዝቢ ኤርትራን ዝህሉ ርክብ ግን ሕገ መንግስታዊ ጥሕሰት ዝኾነሉ ምክንያት የለን እዚ እውን መቐፀልታ ትእከይ ተግባር ተዘይኮይኑ ማይ ዝቋፅር ምክንያት ኣይኮነን እዚ ሓደ ነገር ኮይኑ ብሱር ሕገ መንግስቲ ኢትዮጵያ ህልዩ ዘይተጣሓሰ ኮይኑ እዩ ዋና ነገር ሕገ መንግስቲ ኢትዮጵያ ዝተጣሒሱስ ተዳሂኑስ ናብ ዝኾነ ውዕል ደይብና ናብ ዝነበሮ ንክምለስ ስታትስኮ አንተ ክኽበር ተፈራሪምና ኢና ክሳብ ሕዚ ተጣሒሱ ዘለና ናይ ኢትዮጵያ ሕገ መንግስቲ ክሳብ ሕዚ ትግራይ ኣካል ኢትዮጵያ ከግብር ዝኽእል ፖለቲካዊ ውሳነታት ኣይተወሰነን እዚ እውን ተዓሞቱ ከዕሽወኩም ዝዓይነቱ ናይ መከራኸርነት እዩ ካሊእ ትማሊ ወያነን ሻዕብያን ዘሰኣኑና በሪ ባሕሪ ነምልሰሉ ህዝቢ እዩ ዝብል ተረኺ እዚ ብቐንድነቱ ናብ ትግራይ ዘቕናዕ ዘይኮነስ ናብ ካልኦት ዓድታት እዩ ንሕና ታሪኻዊ ሕጋዊ ብዙሕ ነገር እዮም ዝጠቃቕሰው እንተልይዎም ክቕፅሉ ይኽእል እዩ እንድሕሪ ተመሊስና ሎም ዘርዚርካ ኣይኮነን ዓመታት ፅሒፍካ ተሪኽካ እውን ይውድአን ብዝኾነ ናብቲ ናይ ሎሚ ዝምልከተና ጉዳይ ንምእታውና ዘለናዮ ኩነታት መልዓል ገይረ ሓሳብ ንምሃብ ዘይተርፍ ነገር ዘይተርፈና ነገር ካብ ወፃኢ ዘይኽወነሉ ኩነታት ገጢሙና ኣሎ ንዙይ ፍርሕ ትብዕና ኢልካ ዝግበር ቃልሲ እውን ዋጋ ከኽፍል ስለ ዝኽእል ብድፍረት ከምዚ ኮይንካ ንምዝርራብ ምብቃዕ እውን ሓደ ናይቱ ርክብን ናይቱ ፅምዶን ዝደልዮ ወቕታዊ ጉዳይ እዩ ዝብል እምነት ኣለኒ ካብኣ ምጋስ ርክብ ህዝቢ ኤርትራን ህዝቢ ትግራይን ሓደ ዝተፈጠረ ኣይኮነን ከምዚ ዝተባሃለ ማእኸል ዝኾነ ዝተቋረፀ ነገር ነይሩ ነገራት ክልቲኦም ህዝብታት ከኣቱ ተገይሩ ማእኸልና ብዙሕ ብሰንኪ
كم نريو زلنا توم نصمدو بتخكلኛ መንፈሱ ዝተረድዎ ኣብ ቅድሚት መጽዮም ምስቲ ህዝቢ ዝገብርዎ ዘለዉ ብወገን ኤርትራ እኳ ብቀደሙ እቲ ጽምዶ ካብ ዝብገስ ኣብቲ ኣከፊሉ ኣብቲ መጀመሪኡ ዝነበረ ሓደ ሕርኽራኽ ገዲፍካ ዝበፅሕ ህዝቢ ቀልጢፉ ዝረዓመሉ ርእሲ ስለ ዝነበረ ክሳብ ክንዱ ካቢካ ክረ ዝኽእል ኣይኮነን ብሓፈሻ ናይ ብሓቂ እቲ ጽምዶ ብብሱላ ሰባት ክምራሕ እሞ ህዝቢ ኤርትራን ህዝቢ ትግራይን ልክዕ ከምቲ ህዝቢ ኤርትራን ህዝቢ ሱዳንን ከምኡ ድማ እታ ኢትዮጵያ ትበሃል ሃገር ኢትዮጵያ ኢልካ ክትዛረብ ኣብ ህዝቢ ደረጃ የለን ስለዚ ተዘሎ ትግራይ ኣምሓራ ዓፋር ናበለይ ንዓና ካሶም እዮም ቶም መዳውብትና እዚኦም ህዝቢ ዝግበር ናይ ህዝቢ ርክብ ድማ ነቲ ዝነበረ ምትእስሳራት ኣሕይል ካጥራዩ ሰላም ክመፅእ ዝኽእል ግራስሩት ናይ ሰላም ካብ ሰላም ዝብገስ ማ በዚ ዝመፅእ ዝብል ርእይቶ ኣለና እዚ ኩሉ ናይ ጽምዶ ሰላምን ጽቡቕ ጉዕዞን ኣመና زقطعهم تواسعتنا البوليتيكا دما سمعوا زرقموا قلقل حواتنا الله يوم ابزيناي ولا بصندو زلو بقصل السماعي اب حقوق تقراي كونكا انت حقوق لك انت تقراي كذا الحين زيك الكاس حقوق ارتاح اخلو لك شبر انت حقوق لك نسخ هذه ارتاح اب حقوق خنات ندل نحن كم تريو زلهم ايسومن اي سالستي صديد نمفراس جنفريد نمغبار تباهيلو زي تفكر يكونن نتوم ኤርትራ ሃገርያ ህዝቢ ኤርትራን ሃገር ኤርትራን ነፍሶም ዝኻልዮም ትግራይ ክልል እዩ ህዝቢ እዩ ኣካል ናይ ኢትዮጵያ እዩ ስለዚ ደባሊቕካ ክትሕውሶ ምፍታን ዘይኮነ እቲ ፖለቲካ ንንጹርነት ሒዙ ተጋሩ ከም ክልል ድዮም ሃገር ድዮም ክኾኑ ዝኽእሉ ከምኡ ግን ከምታ ክልሎም ካልእ ናይ ምስፍሕፋሕ ይኹን ኣጀንዳ ገለ መለክዒ ዘይብሉ ትግራይ كم زال خايت قبل كام سيرترا كتسرح له وامبر إذا حواويسكا كلتي دوب دي بلو دو جنفريد بعض نبرة أي قبلني سلازبلنا صارت هجار تبعينا بزوعي يزور نيرو بزوعي يزهدد نيرو لكاس تم صلاة تسمع له مخانم تفلت أنا قدمكم بالنير أنا قبل التجارب صلى الله كان تجارب نعم أبتعرف قيمهم كصلهم زغل تجارب أنا أبكرن توليده أبكرن توليده أبكرن حرابية غينه مستجار زرق بنادي وحدي ስለዚህ ተጋሩ ጽዕሎ ማይክል ነው ሰብኮ ጽዕሎ እኮ ገለም ሆናይት ክልወ ካሎ ጽኢል ካብ ዘ ሆናይት ጽዕሎና ኣነ ናይኖ ናይ ውልቀ ስለዚ ዝበስ ህዝቢ በዓል እዚ ከንታይ ይብሉ ነይሮም እቶም ሰብ መታሕት ተጋሩ ይፈትዎም ነው እዚ ንኤርትራውያን ንምምቕቃል ጥቀመሉ ዝነበረ አጀንዳ ኣምበር ኣብ ኤርትራውያን ሱር ሰደደ ጽድ ናይ ኩስቶ ወይ ናይ ኩስቶ አለ ማለት ኣይኮነን ስለዚ ምንይነ ወኬን ኪኖ ሓጹር ኢና ንብሎም ትማል ትጅንጅኖም ኤልካ ዛማል ሓሶም ክሳዕ ክንደያ ትቀያየር አይ ዶንት ኖ ናይ መወዳእታ Ara yara mushiririza aita zeno kemobwane ara yara mushiririza ara ya kuchuindu kira ሄኖክ ረይዎ ታናይ መርሃው በቀዳማይ ዝነበረት ሄኖክ ደጊሞ አሎሚ ዋዳዳዳዳዳዳዳ ረይዎ ስግር ደቅ ማለት ዋው this is amazing man ቱርዲ ሩዋንዳ ኢና ንርኢ ዘለና ሄኖክ መበል ቀዳማይ ኮይናትዩ بعبيو تهجروا جانتا كم تزلي تعوتات رخيبة خلنا بلاين خلينا جن هاي كل جزء عوت زبالة لين زياجنا عوتها هاي مدرح عوت كم بدنا كتاليا ما ليه تعويتو كل تسلس زي بتشاو سيدن تنيرو الجد ما كيار كتاليا perfect سلزي هنوك كم بدنا هجروا جانتا إرترا أنكوا عكم كوا نزراهم باهم كورعناينا وترم سكورعناينا خلنا بندلي كم تري وزلهم أبزون I don't know كارت هجروا جانتا تاتونا አባላት ከግራይ ጋንታ ካሎ ዛአቶ ኸሪኹም ነርኩም እስከ ኸዳግ መልኩም ኣብዚውን በኻለ ሰሪሖም ማነሮም ንሽተይ ከተሰማቕርዋ ኣብዚያ ድማ እቲ ኣብ መጀመርያ ካድሙ ከለዉ ዲ ወላ የስ ካብቲ መፅዩ ነቲ ዝሃድም ዝነበረ ሒዙ ዋው ናይ ብሓቂ ፅቡቕ ስራሕ ስለዚ ኣብዚ ነቶም ጋንታውን ክብሪ ክንህብ ሃገራዊት ጋንታ ኤርትራ ኣገናዕ ክንብላኩም ንደሊ ምክንያቱ ሓደ ሰብ ስለተዓወተ ጥራይ ይኮነ ከምዛ ትሪእዋ ዘለኹም ሃገራዊት ጋንታና ከም ብሃገር ደረጃ እውን ኣብ ተቕድሚት ንህሉ ንኸውን ኢና ምናልባት ቀዳማይ እውን ክንኸውን ንኽእል ኢና እቲ ፀብፃባይ ራኾን ሕጂ ነዛ ቪድዮ ክውድ ከለኹ እዮም ቲም ናተይ ሰዲዶም ለይ ስለዚ ሄኖክ እንኳ ኣብ ዝብቃዓካ እንኳ ሓጎሰካ ክብሎ ይደሊ ናይ ብሓቂ ብፍላይ ብከምዚ መንገዲ ዝውዳእ ዓወት ድማ ደስ እዩ ዝብለና ናብዚ ብሽክሌታ ዝበሃል በዚ መንገዲ ዝክውዳእ ከሎ ጥራይ እዩ ኣብ ስምዒትካ ዝተናኽፍ ከምዚ ኣብ ኬንያ ተመሳሳሊ መርሃዊ ቅዱስ ገበራይ ናሪና ነርና ስለዚ ኮንግራቹሌሽንስ ሃገራዊት ጋንታ ኤርትራ ባኹም ኮርዒና መኹርዓቲ ዝኾንኩም ኢኹም ኣታቁዕለይ ንሄኖክ ድማ እንኳዕ ነዚያ እውን ኣርኣያካ ይብሎም ግን ናይ ሄኖክ ስራሕ ጥራይ ኣይኮነን ብምልኣታ
ትግራይ ጋንታ ድማ ኣገና ክንብለኩም ንደሊ ንኤርትራ ኩሉ ግዜ ምሰኽራኩም ማይኹም ናትኩም ኣብ ካልኦት ይስገር ጥራይና ክንብል ንደሊ ብሓቂ ደስ ዘብል ውፅኢት ናይ ሎማ ርሳብ ዝኹድየ ላይ ግበሩ ሼር ግበሩ ሪቶኹምን ሓሳብኩም እንግረፍ እናበልኩ ምዝያ ደርፎ ገትፈኩም Hello.